سلام كورانن تختاتل تسفاناتيو دلومي بزعبا صبقه تفطرو زغلص حدا تحسوزنا لكم قريبنا لنا مكتالكم كتقصلو بخبر نعدم እዚ ትሪእዎ ዘለኹም ስእሊ ኣብ ኤውሮጳ ዝተወስደ ስእሊ እዩ ፀሓይ በረድ ግመ ኣብ ሓደ እዋን ዝተመቕረሉ ኣጋጣሚ እዩ ደቂ ሰባት ንተፈጥሮ ዘለዎም ኣዳቆት ከመይ እዩ ተፈጥሮ ነድንቕ ዶ ጎቦታት ንድይቦም ዶ ኣብ ማእከል ግመ ንንቀሳቐስ ዶ ኣብ ትሕቲ ዝበረድ ዘሎ ኣቑፅልቲ ዝሕልፎ ዘሎ ህይወት እንታይ ምዃኑ ንፈልጥ ዶ እዚ ኣብ ታሕቲ ንሪኦ ዘለና በረድ ኣብ ትሕቲኡ ኣዝዩ ልሙዕ ዝኾነ ሳዕሪ እዩ ዘለዎ ድሕሪ ቁሩብ እዚ ሳዕሪ እዚ ተቐልቂሉ ኣዝዩ ምልኩዕ ዝኾነ ስእሊ ክፈጥር እዩ እንተኾነ ግን ከም ዘሎ እውን እንተኾነ ፀሓይ ኣይትወፅእን እያ ብዝብል ዝከራኸር ዘሎ ዝመስል ደበና ኣብ ሰማይ ካብ ነዚ ዘለናዮ ቦታ ሰንጢቁ ዝሓልፍ ሩባ ብዝሓፈፈ ማይ ዝተፈጥረ ግመ ከምኡውን ኣብ ወርሒ ሓጋይ ክወርድ ዝቐነ ኩምራ በረድ ተኣኪቡ ኣብ መሬት ሽፋን ፈጢሩሉ ኣብ ዘሎ ግዜ ደንጉዮም ዘጉልዓልዑ ኣግራብ ፀሓይ መፅያ ከተስንቆም እናተፀበዩ ብዝነበረ በረድ ዘይተሃስዩ ኣግራብ ንዘለዎም ኣቑፅልቲ ዓቂቦም ክለምዑን ከጉላዕልዑን ዝፅበዩ ዘለዉ ኣግራብ ብዛዕባ እዚ ብዙሕ ክበሃል ከኣል እዩ ኣብዚ ከምዚ ዝበለ ቦታ ድማ ሰባት ሂወት ክቕፅሉ ሰባት ሂወት ከመሓድሩ ሰባት ተስፋ ክረኣዮም ሰባት ነዚ ዘሎ ተፈጥሮ እዚ ከፅንዕዎ ነዚ ዘሎ ተፈጥሮ እዚ ስፖርት ክሰርሕሉ ንጥዕንኦም ከውዕልዎ ኣብዚ ዝተፈላለየ ጥበባዊ ስራሓት ከካይዱ ክሓስቡ ኣብዚ ከምዚ ዝበለ ወቕቲ ምንቅስቃሶም ከየቋረፁ ናብርኦም ክቕፅሉ ምኽኣል ኣዝዩ መሳጢ እዩ ኣብ ዝኾነ ይኹን እዋን ሰባት ዝተፈላለየ ብድሆታት ከጋጥመና ይኽእል እዩ ተፈጥራዊ ወይ ሰብ ዝሰርሖ ስለዚ እዚ ዘለናዮ ቦታ ወይ እዚ ኣብ ስእሊ ዝረኣየኩም ዘሎ ቦታ ሂወት ዝተፈላለየ መልክዓት ክህልዋ ከም ዝኽእል ፀሓይ ግመ ቁሪ በረድ ልሙዕ ኣከባቢ ተፈራሪቑ ሂወት ንዝህልዋ ዝተፈላለየ መልክዕ ከርእየና ክእል እዩ ኣብዚ ድማ ሂወት ኣሎ ኣብዚ ተስፋ ኣሎ ኣብዚ ሰባት ናብርኦም ይመርሑ ኣለዉ ከም ኣብ ኤርትራ ዝኣመሰላ ዓመት ሙሉእ ፀሓይ ዘይፍለየን ሃገራት ጥቕሚ ፀሓይ ማዕረ ክንደይ ኣገዳሲ ምዃኑ ፍሉጥ እዩ ብፍላይ ብጥዕናዊ ሸነኹ ክርአ እንከሎ ንዓፅምትና ንቆርበትና ዝህቦ ኣገልግሎት ፍሉጥ እዩ እንተኾነ ግን ከመይ ንጥቀመሉ ፀሓይ ኣብ ዘለዎ ከባቢ ተፈጥሮ ነድንቕ ዶ ጎቦታት ንወፅእ ዶ ኣብ ሩባታትና ንዛነ ዶ ኣብቲ ዘለና ናይ ዕረፍቲ ግዜ ናበይ ንኸይድ ቁሪ ንፈርሕ ዶ ንቁሪ ተኸላኺልና ናብራና ክንቅፅል ንፍትን ዶ እቲ ዘጋጥመና ናይ ናብራ ብድሆ ሰብ ዝሰርሖ ይኹን ተፈጥራዊ ናብ ረብሓና ብዝውዕለሉ መንገዲ ንጥቀመሉ ዶ ብብድሆታት ከይተሓለልና ብብድሆታት ከይተንበርካኽና ብብድሆታት ፈፂምና ኢድና ከይሃብና ንዓይዶ ኣለና ሂወት ከምዚኣ ሂወት ምልእቲ ይኮነትን ሂወት ጥርዝን ማእከልን ኣፈራሪቕካ ዝነበረላ እዩ ሂወት ኣብ ማእከል ጥራይ ወይ ኣብ ጥርዚ ኮንካ ትንበር ኣይኮነትን ሂወት ጻዕዳን ጸሊምን ኣይኮነትን ሂወት ሕውስዋስ እያ ሂወት
ቆራሪትን ዝሓሊትን ጥራይ ኣይኮነትን ህይወት ሕውስውስ ዝበለ ባህሪ እዩ ዘለዋ ኣብዚ ሕውስውስ ዝበለ ኩነታት ናይ ህይወት ከመይ ትነብር ኣብዚ ሕውስውስ ዝበለ ኩነታት ናይ ህይወት ርእስኻ ከይተድንን ከይትወድቕ ሓርነትካ ከይውሰድ ካብ ክውንነት ርሒቕካ ከይትነብር ንተፈጥሮ ከየድናእካ ንሰባት ከየድናእካ ንባህሊ ከየድናእካ ንታሪኽ ከየድናእካ ከይትነብር ዝከኣለካ ምግባር ናይ ደቂ ሰባት ስራሕ እዩ ህይወት በዳሂት እያ ህይወት ቀላል ኮይና ኣይትፈልጥን ብድሆ ዝፈቱ ሰብ ምዃን ግን ንህይወት ናብ ጥቕምኻ ንምውዓል ዝሕግዝ ኣዝዩ ሓጋዚ ጥበብ እዩ እዚ ስእሊ እዚ ብዙሕ ሓሳባት ክፈጥር ይኽእል እዩ እዛ ተስተንፍስ ትዓቢ ትመውት ገረብ ከም ሰብ እንተደኣ ወሲድናያ ኣብ ቁሪ ኣብ ፀሓይ ኣብ ግመ ዝበዝሖ ንፋስ እውን መፅኡ ኣብ ዘወዛውዛ ወቕቲ ህይወት ንኽትቅፅል እትገብሮ ቃልሲ ትምህርቲ ክኾነና ፅቡቕ እዩ ንኸባቢና ተዘዋዊርና ብምዕዛብ ዘለዎ ፅባቐ ብምድናቕ ካብኡ ብምምሃር ተስፋ ምስናቕ ኣገዳሲ እዩ ህይወት ኣብ ምንቅስቓስ እያ ዘላ ከም ዝበሃል ኣብ ሓደ ቦታ ኮፍ ከይበልና እናተንቀሳቐስና ከባቢ እናድነቕና ዝተፈላለየ ስፖርታዊ ንጥፈታት ኣብ ውሽጡ ብምክያድ ጥዕናና ክንሕሉ ሓጋዚ እዩ ብእግርና ንገብሮ ጉዕዞ ዝመፅእ ሓሳባት ዝተፈላለየ ናይ ስራሕ ለውጥታት ክንገብር ዝተፈላለዩ ሓደሽቲ ሓሳባት ክንምህዝ ይሕግዘና ምዃኑ ኣሚንና ንተፈጥሮ ከነድንቕ ኣብ ውሽጡ ክንሕንብስ ክንንቀሳቐስ ከምኡውን ምሳና ብዝነብሩ ሰባት ብምዃን ሓቢርና ንህይወት ከነስተማቕራ እዚ ስእሊ እዚ ትምህርቲ ዝህብ መስለኒ ክቡራትን ክቡራንን ተኸታተልቲ ተስፋናት እዩ እዚ ብኣጋጣሚ ሎሚ ዝቕረፅ ዘሎ ስእሊ ኮይኑ ኣዝዩ ፍሉይ ሓሳባት ዝፈጥር ስእሊ ስለ ዝኾነ ብወገነይ ከምኡ ስለ ዝረኸብኩ በጋጣሚ ብቬትሮ ሰጊሩ ዝሰኣል ዘሎ ስእሊ ስለ ዝኾነ ናይ ሓደ ህንፃ ቬትሮ ንፁር ስእሊ ከይከውን ይኽእል ግን እዚ ብዝደሎ ህይወት ኣብ ውሽጡ ምናልባሽ ብርሑቕ ክኸውን ይኽእል እዩ ብዙሓት ሰባት ክንቀሳቐሱ ይረኣዩ እዮም ኣብዚ ዝተፈላለዩ ንጥፈታት ዝገብሩ ሰባት ኣለው ኣብዚ በረድ ኣብዚ ግመ ኣብዚ ቆራሪ ቦታ ሰባት ብከምዚ መጠን ክንቀሳቐሱ ምርኣይ ኣብ በረድ ኣብ ዝርከበሉ ዓድታት ልሙድ ነገር እዩ ነቶም ካብ ዓዲ ፀሓይ ዝመፃና ሰባት ግን እዚ ከመይ ዝበለ ፍልይ ዝበለ ተመክሮ ክኸውን ከም ዝኽእል ፍሉጥ እዩ ብዝኾነ ዋላ ከምኡ ኮይኑ ኣብ ሓድሽ ኣከባቢ ንረኽቦ ሓድሽ ተመክሮ ብዘርብሓና መንገዲ ተጠቂ ህይወትና ዝሓሸት ዝመቀረት ሕጉስቲ ንምግባራ ከይተሓለልና ክንሰርሕ መልእኽቲ ናይዚ ናይ ዝዕለት እዚ ቪድዮ ክኸውን እዩ ሰብ ብዝኾነ ይኹን ምኽንያት ኣብ ትሕቲ ዝኾነ ይኹን ኩነታት ኢዱ ክህብ ተስፋ ክቆርፅ ብነገራት ክስነፍ ከፍቅድ የብሉን ህይወት ትቕርበሉ ብድሆታት ክብድሆ ህይወት ንትፈጥረሉ ፀገማት ክስዕሮ ሰባት ንዝፈጥረሉ ሽግራት እውን ክስዕሮም ብልዝብ ብምምኻር ብሓሳብ ብምምልላእ ካብ ገጢምካ ክትስዕሮም ዘይትኽእል ነገራት ብምርሓቕ ሰባት ንክዕወቱ ክትስዕሩ ናይ ዝዕለት እዚ ትሕዝቶ ክኸውን እዩ ክቡራትን ክቡራንን ስለ ዝተኸታተልኩምና ኣዚና ነመስግን ኣብ ዘለናዮ ቦታ ንዘሎ ተፈጥራዊ ትሕዝቶ እናስተማቐርና ህይወትና ኣብ ምንቅስቓስ ለውጢ እናምፀት እትኸይድ ዝሓሸት ክንገብራ ሓሳበ የቕርብ እናተዛረብና ከለና እውን እዚ ዝፀንሐ ግመ ተቐንጢጡ ሓድሽ ምስሊ ይፍጠር ኣሎ እዩ ዝነበረ
ተሸፊኑ ዝነበረ ጎቦ ኣቐዲሙ ቅድሚ ገለ ደቃይቕ ሕጂ እናተኸፍተ ይመፅእ ኣሎ። ፀሓይ ስለ ዘሞቐቶ እቲ ዝነበረ ርሒቑ ኣሎ። ብርሑቕ ግን ዘይበነነ ግመ ክንርኢ ኣለና። ምስ ሓይሊ ናይ ፀሓይ እሱ እውን እናበነነ ክኸይድ እዩ። ሰባት ድማ ካብዚ ሰዓት እዚ ጀሚሮም ምንቅስቃሶም እናወሰኹ ክኸዱ ክጅምሩ ምዃኖም ፍሉጥ እዩ። ኣብቲ ጎቦታት እዚ ስፖርት ዝሰርሑ እንስሳታት ንምዕዛብ ዝኸዱ ከምኡውን ንትምህርታዊ ንጥፈታት ሓበሬታ ከምኡውን መፅናዕቲ ንምግባር ዝንቀሳቐሱ ሰባት ኣለዉ። ኣዝዩ ፍሉይ ነገር እዩ፣ ደስ ዝብል እዩ። ብዝኾነ ተፈጥሮ ነድንቕ ንሂወት ነስተማቕራ ኣብ ዘለናይ ኣከባቢ ኮይና ኣብ ግዜ ፀሓይ፣ ኣብ ግዜ በረድ፣ ኣብ ግዜ ነፋስ እንከይበልና ነጥዕናና እንዳተኸላኸልና ኣብ ቴሌቭዥን ብዙሕ ሰዓታት ከይወሰድና ካብ መፅሓፍቲ እውን ከይረሓቕና ስፖርት እናዘውተርና ጥዕና ዝህብ ምግብታት እናተመገብና ጥዕምቲ ሂወት ተስፋ ዝመልኦ ሂወት ዝሓሸ ፅባሕ ንምፍጣር ዝኽእል ኩነተ ኣእምሮ ንምህናፅ ዝሕግዘና ንጥፈታት ክንገብር መልእኽትና እዩ። ክቡራትን ክቡራንን ተኸታተልቲ ናይዚ መደብ ንሎም ዝቐረብናዮ ትሕዝቶ ኣብዚ ዛዚምና ኣለና። ወድሕንኩም